እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕፀቦ ነብላዓዮ ነስትዮ ነፅግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ከይትህቦ ንሓላፍ መገዲ ንወደቦ ወለዲ አንቱ ማቦታት አትናደታት ያክል ስቃይኩም ይወዳ አቱ ወለዲ ያክል ማንም አይጎዳ አንቱ ወለዲ አንቱ ማቦታት አትናደታት ያክል ሐዘንኩም ይጻ አቱም ወለዲ አቱም አቦታ አትናደታ ያክል ብደቅ ምሽቃል አንቱም ወለዲ አንቱም አቦታ አትናደታ ያክል ካውሉድ ምሽቁራል አንቱም ወለዲ አንቱም አቦታት አትናደታት ያክል ቡጋሂ ምህራር አንቱም ደቂ አንቱም አህዋቴ አንትናሃቴ ያክል አነባ አንቱም ደቂ አንቱም አህዋቴ አትናሃቴ ያክል ናይ ቅድም ጸበባ አንቱም ደቂ ያክል ናይ ሕነ ዘገባ አቱም አህዋቴ አትናሃቴ አቱም ደቂ ያክል ብዘልቀም ቀምባሲ አቱም ደቂ ያክል ኣብ ሓድሕና ትኽሲ ኣቱም ደቂ ያክል ኣውያት ዝባን ናሕሲ ኣቱም መራሕቲ ያክል ምሕዋትካ ምቅላል ኣቱም መራሕቲ ያክል ብሓሜት ምዕላል ኣቱም መራሕቲ ያክል ሓሊፍካ ምእሳር ኣቱም መራሕቲ ያክል ምሒልካ ክሕደት ኣቱም መራሕቲ ያክል ሎሚ እውን ንስደት ኣቱም መራሕቲ ያክል ኣምርሓዊ ጽበት ኣቱም ህዝቢ ያክል ናይ ኣምላኽ መግናሕቲ ኣንቱም ህዝቢ ያክል ዳግማይ መስዋእቲ ኣንቱም ህዝቢ ያክል ይብራህ ጸልማት ለይቲ ኣንቱም ህዝቢ ያክል ክንብል ተመስገን ኣንቱም ህዝቢ ያክል ንርአ ሓዲስ ዘበን ኣቱም ህዝቢ ያክል ፍቕሪ ዩ ሓበን ኣቱም ህዝቢ ያክል ይወዳ ማዓትና ኣቱም ህዝቢ ያክል ይውፃ ቂን በቐልና ኣቱም ህዝቢ ያክል ውግእ ይትበኣልና ኣቱም ህዝቢ ያክል ሰላም ይባህግና ኣቱም ህዝቢ ያክል
يحويتي قسلنا أنتم هزبي يأكل يأكل سقاي أخلنا زهي مبرحتو نراقبنا دهري وسن وعزو تتا عيسكات تتملها تصبو أي فالي نابزع الدخو في لغو اللغوين بلد الرعيني نايس عما مالس تدي اللو يلو ويش انا عدر سن دهر الله هنا نحن بزي غارك الناي امتازي محاز مسع مخان سنة يكوان تخونه ንነገራትን መብጻዓታትን ምልሲልካ መዝከሮምን ምስተረክጹ መሰል መህታትን አዚ አገዳስ እዩ ሰላም በኤርትራ አማ ከላስ መራ ዘጋጠመ መቅዘፍቲ መንእሰያት ኤርትራውያን ሰሙኑ ሐሊፉ መቅዘፍቲ ዕለሰለስተ ባደመ ዘላስራ ማከን አሰን ታይብ ንሓደ ህፃን ዝደለዮ ነገር ከተተዓሻሽዎን ብግዚያዊ መጠበሪ ህያባት ከተታልሎን ምናልባት ቀሊል እዩ ሓደ መራሕ ሃገር እየ ዝብል ንሓደ ክብረትን ታሪክን ዘለዎ ህዝቢ ብኸምኡ ኣገባብ ከተታልሎን ተጀሚሩ ግና እቲ መራሒ ነቲ ህዝቢ ክሳዕ ክንደይ ንዕቕዎ ከም ዘሎ ዘርኢ እዩ ሕራይ ክቡር ፕሬዚደንት ኣብ ናይ ዝሓለፈ ፅብል ናፅነት መደረኻ ቅዋም ምንዳፍ ክጅመር እዩ ኢልካ ነርካ እዚ ብልክዕ እንታይ ማለት እዩ ኣብ 1997 ዝፀደቐ ቅዋም እውን ከም ዘሎ ግመት እቲኻ ማለት እዩ ክሳብ ሕጂ ኸ እንታይ ዝተወስደ ስጉምትለ ኩሉ ሰብ ስለዝፈልጦ ናይ ቀደም ቅዋም ነይሩ መይቱ ተስዩ ኣሎ ክብለካ ይደልን እየ ግን ኣብ ውሽጢ 15 ዓመታት ንህላውየና ንእሉላውነትና ንኣብነትሲ መላኺ ኢሳያስ ቅድሚ ሒደት ዓመታት ሓድሽ ቅዋም ኣብ ዝሓፀር እዋን ተነዲፉ ከም ዝወፅእ ገሊጹ ነይሩ ህዝቢ ኸዓ ኣብቲ እዋን ብዙሕ እኳ እንተተዛረበ ድሕሪ ግዜ ግን ረሲዕዎ ቶም ክብል ይመሪፁ ወላቶም ነቲ መላኺ ኣብ ጐድንኻ ኣለና ዝብልዎ ዓቀይቱ ከይተረፈ እውን ንመብጻዕታት ጐይትኦም ክዝክርዎ ኣይረአዩን በቃ ኩሉ ዝዝረብን ዝሕሰብን ናይ እዋኑ መዛረቢ ኣርእስቲ ኮይኑ ይሓልፍ እሞ ከይተተግበረ ኸዓ ካልእ መዛረቢ ይፍጠር I will try to share with you my experience in this let's say 12 years with the refugee all over Africa and then 5.5 years in Sinai and also including Libya and Sudan. When I go to Ethiopia, which I am working since 12 years, we have 4 refugee camps. ኣብ ሲና ከዓ 6 ወርሒ ገይረ ካብኡ ከዓ ኣብ 6 ወርሕና ከዓ ዶክተር ኣልጋነሽ ዝተለኣኸ ገይራ ምስ ሸክ መሓመድ ተሓቢሩ ሸክ መሓመድ ከዓ ረቢን ዓለሚ ማሻላ ኣውፂና ካብቲ ፀቢብ ቦታ ሸክ መሓመድ ናይ ብሓቂ ሸክ መሓመድ ናይ ብሓቂ ሸክ መሓመድ ሸክ መሓመድ ኣመስግነካ ሸክ መሓመድ ዕድሜና ርኢልና በቃ ሕጂ ከዓ ኣብ ቤቱ ከዓ ንበላዕ ንሰት ኣለና እምበር ብጥሜትን
مقرفتن مرة بزيحنا نيرو عبيت نشخي محمد علينا حج نبلع نساتي كم تفطر سب وعدخل كساتي تغيلن وقرب معالتخان خيرو دكتور ألقانش مزيح توزدن يعني.